ሰላም ተኸታተልቲ መዳ ፎሬክስ ኣካዳሚ፣ ከመይ ኣለኹም? ኣብ ዘለኹም ሰናይ ናይ ዕረፍቲ ግዜ እናተመነኹ፣ ሎመዓልቲ ድማ ከምቲ ልሙድ ናይ ሰንበት ኣውትሉክ ወይ ድማ ናይ ሰንበት ማርኬት ኣናሊሲስ ሒዘ መፅእ ኣለኹ። ክሳብ መወዳእታ ድማ ምክትታልኩም ይዕድም። ሎመዓልቲ ቁሩብ ፍልይ ዝበሉ ፔርስ ኢና ሒዝና መፂና ዘለና፣ ካብ ናይ GBP ፍልይ ዝበሉ ፔርስ ማለት እዩ። ከምዚ ኣብ ስክሪን ንሪኣ ዘለና ቀዳምነት ንሪኣ ፔር USDJPY ኮይና፣ USDJPY ኣብዚ ዝሓለፈ ዋላ እውን ወይ ኣብዚ ዓመት እውን ክንብሎ ንኽእል ኢና፣ ኮምፕሊት ኣብ ናይ ቡሊሽ ሙቭ እያ ዘላ ካብ ጃንዋሪ ጀሚሩ ማለት እዩ። ሕጂ እንድሕር ርኢናያ ከዓ ኣብቲ ኦልሞስት ኦል ታይም ሃይ እያ በፂሓትና ዘላ ማለት እዩ፣ ከም ዝሪኣ ዘለና። ስለዚ ኣብዚ ኤርያ እዚ ንባይ ፖዚሽን ንምርኣይ ቁሩብ ኣሰካፊ ማለት እዩ፣ ምስቲ ኦል ታይም ሃይ በፂሕዎ ዘሎ እቲ ማርኬት። ካልኣይ ነገር ድማ ኣብ ናይ ስሞለር ታይም ፍሬም ኣብዚ ዳብል ቶፕስ ፎርም ገይራትና ኣላ። ስለዚ ነዚ ዝመፅእ ዘሎ መዓልቲ ማለት እዩ ኣብዚ ቢሪሽ ኮንፈርሜሽን ካንድል ድሕሪ ሂባትና ስቶፕ ሎስ ኣባቭ ብልዕሊ እዚ ዳብል ቶፕ ዞን ጌርና ንሴል ፖዚሽን ክንርኢና ማለት እዩ። እቲ ዝዓበየ ሴል ናይ USDJPY ክኸውን ዝኽእል ግን ነዚ ናይ ቡሊሽ ትረንድ ላይን ናህና ብሬክ ምስ ገበረትላ ክሳብ 145 ሴል ክንወስድ ኢና ማለት እዩ። ስለዚ USDJPY ብክልተ መንገዲ ክንሪኣ ኢና። ነምበር ዋን ኣብዚ ቢሪሽ ኮንፈርሜሽን ካንድል ምስ ሃበትና ብናይ 4 ሰዓት ሴል ክንኣቱ ኢና። ብካልኣይ መንገዲ ድማ ነዚ ትረንድ ላይን ከምኡውን ነዚ ፕሪቪየስ ሎው ዞን ብሬክ ምስ ገበረትና ሴል ፖዚሽን ክንርኢና። ኦቨርኦል USDJPY ሴል ጥራሕ ኢና ክንሪኣ ነዚ ትመፅእ ዘሎ መዓልታት ማለት እዩ። ንቡሊሽ እንድሕር ከይዳ ኣባቭ will not be fancy, will wait ናይ ሴል ዳይሬክሽን ክሳብ ትህበና ጥራሕ ባይ ምባል USDJPY ኖት ወርስ ብዝሕ ዘለዎ ፕራይስ ማለት እዩ። ቀፂልና AUDCAD ክንርኢና። AUDCAD እንድሕር ርኢናያ ኣብዚ ዝሓለፈ መዓልታት ማለት እዩ ኮምፕሊትሊ ዳብል ቦቶም ኣብዚ ፎርም ገይራትና ኣላ። ዋላ እውን ነቲ ፕሪቪየስ ዝነበረ ፖዚሽን ከዓ ሚቲጌት ገይሩልና ኣሎ ኣብዚ ፕራይስ። ስለዚ ዋላ ከም ካልኣይ ኮንፈርሜሽን ድማ ብናይ ዴይሊ ታይም ፍሬም ቡሊሽ ኢንጋልፊንግ ካንድል ፎርም ገይሩልና ኣሎ። ኣብ ናይ ስሞለር ታይም ፍሬም እንድሕር ኣውሪድናያ ከዓ ከም ዝሪኦ ዘለና ፕራይስ ኮምፕሊትሊ ሃየር ሃይስ ፎርም እናገበረ ይኸደልና ኣሎ ማለት እዩ። ስለዚ ነዚ ዝመፅእ ዘሎ መዓልታት እንታይ ክንፅበ ኢና ካብ AUDCAD? ኣትሊስት ፕራይስ ናብ 0.86645 ናብዚ ኤርያ እዚ ክመፀልና እሞ ካብዚ ንባይ ፖዚሽን ክንሕዝ ኢና ማለት እዩ። ኦቨርኦል ግን AUDCAD ቢቲፉል ናይ ባይ ኦፖርቹኒቲ ክትህልወና ትኽእል እያ ማለት እዩ። ቀፂልና USDCHF ክንርኢና። USDCHF ድማ ኣብ ናይ ሃየር ታይም ፍሬም ወይ ድማ ዴይሊ እንድሕር ርኢና ፕራይስ ኮምፕሊትሊ ቢቲፉል ስትራክቸር ወይ ድማ ቢቲፉል ናይ ደማንድ ኤርያ ዝነበረ ብሬክ ገይርልና ኣሎ። ድሕሪኡ ሪቴስት ገይርልና ከም ዝሪኦ ዘለና። ኣት ዘ ሴም ታይም ሕጂ ከዓ ፕራይስ ዊዝኣውት ዝኾነ ፑልባክ ከይገበረ፣ ዝኾነ ሚቲጌሽን ከይገበረ ፕራይስ ናብ ዝንሪኦ ዘለና ኤርያ መፂልና ኣሎ ማለት እዩ። ስለዚ ነዚ ዝመፅእ ዘሎ መዓልቲ USDCHF ድማ ናብ 0.91 ንእሽተይ ፑሽ ካብዚኣ ናይ 20 25 ፒፕ ክንርኢ ንኽእል ኢና። ብድሕሪኡ ግን 0.9414 ኤርያ ነዚ ላይን ወይ ነዚ ዞን እዚ ብሬክ ኣፕ ትገብረልና ሪቴስት ሴል ፖዚሽን ክንርኢ ኢና ማለት እዩ። ክሳብ 0.86 ኤርያ ክሳብ ኣብዚ ንሴል ፖዚሽን ክንርኢ ኢና። ቀፂልና EURAUD ክንርኢ ኢና። EURAUD ከምቲ ላስት ዊክ ኣናላይዝ ጌርናያ ዝነበርና ሴል ፖዚሽን ኣብዚ ዝሓዝናያ ቢቲፉል እዚ ሰሙን እዚ ሴል ኦፖርቹኒቲ ረኺብናያ ነርና ኣብዚ። ሕጂ ድማ እንድሕር ርኢናያ ፕራይስ ሃየር ታይም ፍሬም እንድሕር ርኢናያ ዴይሊ ታይም ፍሬም ክንሪኦ እንከለና ማለት እዩ፣ ቨሪ ኢምፖርታንት ዝኾነ ትረንድ ላይን፣ ቡሊሽ ትረንድ ላይን ፎርም ገይርልና ኣሎ ማርኬት። ሕጂ እውን ኣብዚ ኤግዛክትሊ ናብዚ ንብሎ ዘለና ኤርያ መፂልና ኣሎ። ወን ዊ ድሮፕ ኣብ ናይ 4 ሰዓት ድሮፕ ምስ ገበርናዮ ድማ ኦኬ፣ ኣብ ናይ 4 ሰዓት ታይም ፍሬም ድሮፕ ምስ ገበርናዮ ከዓ ቨሪ ኢምፖርታንት ዝኾነ ኮንሶሊዴሽን ዞን ፎርም ገይራትና ኣላ ኣዝ ዊ ካን ሲ ኣብዚ። ስለዚ ኣት ኤኒ ታይም ፕራይስ ካብዚ ኮንሶሊዴሽን ኤርያ ከምኡውን ነዚ ትረንድ ላይን እዚ ብሬክ ክገብረልና ክትፅበይና ማለት እዩ። ስለዚ ክልተ ኮንፈርሜሽን ኣለና፣ ዞንን ትረንድ ላይን ብሬክ እንድሕር ገይርና ስትሬት ኣወይ ናብ 1.59 ሴል ፖዚሽን ክንርኢ ኢና። ባይ ክንብል እንድሕር ኮይና ከዓ ፕራይስ ነዚ ናይ ፕሪቪየስ ዝነበረ ሃይ ብሬክ ገይሩ ሪቴስት ክገብረልና ኣለዎ። ድሕሪኡ ናብ 1.700 ታርጌትና ክንገብር ኢና ማለት እዩ። ስለዚ ኢሮ AUD ከማን ቨሪ ናይስ ናይ ትሬዲንግ ኦፖርቹኒቲ ክህልወና እዩ ማለት እዩ። መወዳእታ ሚስተር ጎልድ ክንርኢ ኢና። ጎልድ እንድሕር ርኢናዮ ፕራይስ this is 4 hour time frame፣ ቢዩቲፉል ናይ ቡሊሽ ሙመንት ዝነበረ ኣብዚ ማለት እዩ። ቡሊሽ ትረንድ ላይን ፕራይስ ኮምፕሊትሊ ብሬክ ገይርልና ኣሎ ከምዚ ንሪኦ ዘለና። ስለዚ ፕራይስ ከምዚ ንሪኦ ዘለና ናይ ኦኬ ቨሪ ኢምፖርታንት ዝኾነ ትረንድ ላይን ኣብዚ ፎርም ገይርልና ኣሎ as we can see። So እዚ ትረንድ ላይን እዚ ብሬክ ገይርልና ሕጂ ከዓ if we see ናይ ዳውን ትረንድ ፎርሜሽን መፂልና ኣሎ ማለት እዩ። At the same time very beautiful 19,300 ማለት እዩ። ብጣዕሚ ኢምፖርታንት ዝኾነ ሬዚስታንስ፣ ሳፖርት ነይሩ ሕጂ ሬዚስታንስ ኮይኑ ዘሎ ማለት እዩ። ስለዚ 1930 ከምኡውን ነዚ ትረንድ ላይን እዚ ብሬክ ክሳብ ዘይገበረና ባይ ዝበሃል ኣይክንርእን ኢና። Maybe ንእሽተይ ፑሽ up to this point ማለት እዩ ክሳብ 1930 ኤርያ። ብድሕሪኡ ቢሪሽ ኮንፈርሜሽን ምስ ረኸብና ሴል ፖዚሽን ክንሕዝ ኢና ክሳብ 1904። 1904 ናሕና ታርጌት ክኸውን እያ ማለት እዩ። At any time ግን እንታይ ከጋጥም እዩ we know nothing ክሳብ ማርኬት ኦፐን ማለት እዩ። 1930 ኤርያ ብሬክ እንድሕር ገይርልና ንላዕሊ ከዓ ክሳብ 1948 ኤርያ ንባይ ፖዚሽን ክንርኢ ኢና ማለት እዩ። ስለዚ ናይ USDJPY፣ AUDCAD፣ USDCHF፣ EURAUD ከምኡውን ጎልድ ርኢና ኣለና። One, two, three, four፣ እዚአን ሓሙሽተ ፔርስ እዚአን ክንከታተል ኢና። ምክንያቱ ናይ GBPJPY and GBPUSD፣ ብሓፈሻ ናይ GBP ፔርስ ማለት እዩ ምስቲ ናይ ላስት ዊክ ዝነበረ ናይዚ ዊክ ዝነበረ ኒውስ ምስኡ ተደሪቡ ኮምፕሊትሊ ኣብ ናይ ቢሪሽ ሙቭ እዮም ዘለዉ። ስለዚ ዝኾነ ኢንትሪ ፖዚሽን ክህቡና ከዓ ኣትሊስት ኮንሳሊዴሽን ፎርም ክገብሩልና ክኽእሉ ኣለዎም። ስለዚ ብናይ 4 ሰዓት ዝኾነ ኮንሳሊዴሽን ፎርም ስለ ዘይገበሩና ኢንትሪ ክሳብ ሶኒ ሰሉስ ዘሎ ግዜስ ስዊታብል ኣይክኾኑን እዮም ሴል ኦር ባይ ንክንወስዶም ማለት እዩ። ፕራይስ ሪቨርስ ክገብር ድዩ ኣይክገብርን እዩ ዝኾነ ኢንዲኬሽን ወይ ድማ ሓበሬታ ስለ ዘይሃቡና ሎማዓንቲ ክንገድፎም ኢና ማለት እዩ። ናይ GBP ካብ ሶኒ ሰሉስ ዘሎ ግዜ ግን እንደገና ማርክ ክንገብሮም ኢና ማለት እዩ። ደጊመ ምክትታልኩም የመስግን። ፕሊዝ ሼር፣ ሳብስክራይብ ጌርኩም ሓገዝኩም ሃቡኒ። ያ ትመፅእ ዘሎ ሰሙን የራኽበና። ሰሰናዩ። ቻው።